راديو إيرنا عزو السلامتنا تقبلوا أبستفل عليه كورنعت علم كوينكم نمربات راديو إيرنا اتكتاتلو زخبركم سمعتنا نايلومي ربو 18 مقابيت قلت شحن إسران فنوى راديو إيرنا كموت روب زينا يجمر فلما أرستاتو سودان إثيوبيان قبطن أبز السحبان زلو قداي كشمقل مخانا أقاليتا فرنسا مسفحفح كورونا فيروس نمكات أستات 100 شح بوليس أوافرا أب تشاينا اللي بدا كورونا فيروس نكيو راديو إيرنا على توزينا سودان أمونغو إثيوبيان قبطن بقدات أقما نايلن إثيوبيا تهانس أزلا ديغان ناتوغو هارز متزلو مسحاب كشمقل مخانا مكتل أبومبر نايتن سودان زمرح زلو لو ألاو بايتو جنرال حمدان دوغالو قليتو أقل كلوزينا قبطي أبسال استزب زغربو حبريتا مسرت جنرال داغالو أمونغو إثيوبيان قبطن تفتيرون زلو مرحاق نمتبابو سودان كسرح مخانايو تقيسو سودان أبوان سرعة بشر نمرقز إثيوبيا أب قداي نايلن ديغات هادسون تدقف من برا زفلت إيو يخون مبر دحرم إلاي سرعة بشر زقومة مساقاقر منقس السودان مرقز إيو ناب قبط إزازيو دحرم اتناح أبز حلفة سمون دما قبطنا محبر هاقرات عرب نزقربوت تأمامة تقاويمو إثيوبيا كابتب محدار ترامب بانك عالمين تماكيلو زكايد زنبرزة بهاندبت تحرم سحبا قبطي قبل على إثيوبيا دبلوماسيا وتغطن مقبار نام محبر هاقرات عرب حبرة إيروبان لأختا وافرا نمرقتي محبر هاقرات عرب أب قداي نايل نقبط زلو حلفاس تقومت سودان بوغنا اتو قداي بزتن مقرابن نخفتاح دبلوماسيا وأبركتوخ تقبر مخانايا تنفت زلا أبز حلفة سمون بمكتل تقلال حلقة ستاف زمراح العلواي والتهدرا ولوخ إثيوبيا أب سودان بمبصاح بزعبا زقوداي كم استماعيت زذكريو منقست فرنسا مسفحفح كورونا فيروس نمكتا نأستات كلتا سمون هاجر ملء تغتوشب أواجاوتيو بريزيدنت إيمانويل ماكرون بتلفزيون أبزم محلالوفو ملأختي فرنسا أنس أرز فيروس أب كينات كم زلا بمؤواج كاب 10 شوعات مقابيتات حيزو نخلت تقنا كل سب كاب جزء خيوت أتنكقو بزيكا مقبن مشمات ناب دكانات مدهانيتات نمركاب ناب فارماسين هوسبيتالاتن كومو دما فوليناي من قصقات سوقات زلوم سراحتنياتاتن تزيكوينو كالق زخونة سبكن قصقاسن تترغيبو مقطعة خبيانو مخانو أفليتو دوبات فرنساون كاب هاقرات إيروبا نزمت يخون كاب كالق نسالاسا معالتات عطو كوينو تسأنحيو بسنكز أواجزي كتباو هاسياق بصحوم نزغل سراحتنياتاتن ناشتو تكالاتن نمحقا زوعل 5 بليون دولار تسليعو خمزلون بريزيدنت أغنزيبو أبرئ سزي منقست فرنسا نعبيت تكالات ناي 300 بليون دولار ناي دحنت لقا حدا ليلون كم زلو بمرقات نمولو دقافنا بارلما خمس قرب تقيسو نزن مقوط صارن زتشجر سبن محجازن أسات 100 شح بوليس أمل هاجرات توافيرهم كم زلو زحبرة منيستري وشت أو قديات تهاجر بوغانو واتين زل أواجو الشباب زتحسو الكسب كسب أسات 250 دولار كقطع مخانو أتنكيغو أب فرنسا زاقيت 240 سوات بسنكت فيروس كموتن كلو أسا شد الشاشحن شو عتا 200 دماء تلخيفو مالو ملكتات زي نعلمنا الشغيلو زلو كورونا فيروس ترأيلا فالميتا هاجر زخونة تشاينا مسفحفح لبدات حمام كم زنكي تقلت ألا بفلاي بخبي استهاسي زوباهو بين كتماوهانن نزز حل فورحي نبور هيوت تحرمون كم تسنحى زفلت إيو انتخونا لبدات حمام كم استقت أزقلت أوسا بسلطان تشاينا هيوت نبرت تزوبا نام نبور كملاس جميرو مهلاو يردقو أب تشاينا كاب موداتا ورح حدار ناكل التشحن 10 تشعتنات حيزو بالسلابع كورونا فيروس لعلي 8 شح سوات كل كفون كلو هيوت لعلي 3 شح دما كاسيفو أبزوان زدما قطر نايتوم مع التوبة فيروس الكفو سبات كابا مايت ناب 10 راي كورد إرقلو إذا دما مسفحفح كورونا فيروس نمكتا زو السد ناوي الشبا مسرح عوت مخانو تشاينا كم أبنت كتقرب كم تقل ودبت عنا عالم يتأكس زخبركم سمعتنا زينا أبسفت إيمولا راديو إيرنا علم أبكنات أنصار كوفيد 19 أفريقاون تلخخم
ካብ ኤስያ ክሳብ ኣሜሪካ ካብ ኤውሮጳ ክሳብ ኣብ ቀረባ ግዜ ድሓን ዝጸንሐት ኣፍሪቃ ብፍጥነት ዝላባዕ ዘሎ ምልባዕ ኮሮና ቫይረስ ኮቪድ-19 ኣብቲ ዝጀመሮ ቻይና ዝነበሮ ናህሪ ክቕንስ እንከሎ ኣብ ካልኦት ሃገራት ዓለም ግን ብዝተዓጻጸፈ ናህሮ ይቕጽል ኣሎ። ኮሮና ቫይረስ ኮቪድ-19 ነፍሲ ወከፍ ደቂቕ ሓድሽ ምዕባለ የመዝግብ በምህላው ኣብዚ እዋን እዚ ማዕከናት ዜና ዓለም ከምኡውን ኣህዛብ ዓለም ዘረብኦም ዳርጋ መብዛሕትኡ በቲ ሕማሚ ኮይኑ ዘሎ። ምክንያቱ ኩሉ ምስ መነባብሮ ኣህዛብ ዝተሓሓዝ መዓልታዊ ህይወታዊ ንጥፈታት በቲ ሕማም ስለ ዝተተንከፈ እቲ ሕማም ኣብ ኣፍሪቃ ኣብ ከመይ ኩነታት ኣሎ ምስ ንርኢ ኮቪድ-19 ኣብ ካልኦት ሃገራት እንክላባዕ ኣብ ኣፍሪቃ ግን በቲ ሕማም ዝተለኽፉ ሰባት ብዘይምንባሮም ወይ ብምውሓዶም ንተመራመርቲ ጋን ኣትይዎም ነይሩ። ሓንሳብ ብምኽንያት ክሊማዩ ክኸውን ዝኽእል ካልእ ግዜ ድማ ኣብቲ ኣህጉር እኹል ነቲ ሕማም ኣነጺሩ ዘፍልጥ ላቦራቶርያዊ መሳርሒ ብዘይምህላዊ ዝብሉ ምኽንያታት እውን ሂቦሞ ነይሮም። እንተኾነ ሕጂ እቲ ታሪኽ ከም ምቕያሩ ይመስል። ምክንያቱ ኣብዚ ክሳብ ትማሊ 17 መጋቢት ሕጂ እውን እቲ ቫይረስ ኣብ ኣስታት 27 ሃገራት ክምስገብ እንከሎ ካብ ግዜ ናብ ግዜ እናዓበየ ዝመጽእ ቁጽሪ ተለከፍቲ እውን እናዓበየ ይመጽእ ኣሎ። በቲ ቫይረስ ብብዝሒ ተለኺፈን ኣብ ቅድሚት ዝርከባ ግብፂ፣ ደቡብ ኣፍሪቃ፣ ሞሮኮ፣ ሰኔጋል፣ ቱኒዝያን፣ ሩዋንዳን ክኾና እንከለዋ ኣብታ ኣብ ኣፍሪቃ ናይ መጀመርታ ልኹፍ ዘመዝገበት ግብፂ ንኣብነት ዛጊት 4 ሰባት ብሰንከት ሕማም ክሞቱ እንከለዉ 110 ድማ ተለኺፎም። ኣብ ደቡብ ኣፍሪቃ ድማ ኣስታት 70 ዛጊት በቲ ሕማም ተለኺፎም ኣለዉ። ሓያሎ ሃገራት ኣፍሪቃ በቲ ቫይረስ ተለኽፋ ይኹና ዘይተለኽፋ ተሪር ናይ ምንቅስቓስን ምእጋድን ስጉምቲ ካብ ኤውሮጳን ኣሜሪካን ኤስያን ገያሾ ናብ ሃገረን ከይኣትዉ ዝኽልክል እገዳ ይወስዳ ከም ዘለዋ እቲ ስጉምቲ ዋላ እኳ እንተደንጎየ ብግቡእ እንተተተግቢሩ እቲ ቫይረስ ዝያዳ ከይላባዕ ክከላኸል ከም ዝኾነ ክኢላታት ሓቢሮም። ሓደ ካብቲ ጸገም ኮይኑ ዘሎ ሃገራት ስጉምቲ ክወስዳ ክሳብ እቲ ቫይረስ ናብ ሃገረን ወይ ከባቢአን ክሳብ ዝኣቱ ዝጽበያ ብምዃነን ከም ዝተጠቕዓ ጣልያን ዝርከበን ሃገራት ኤውሮጳ ናይ ዝኣብነት ከም ዝኾና ተሓቢሮ። ኣብ ኣፍሪቃ ግን ኤርትራ ትርከበን በቲ ሕማም ከም ዘይተለኽፋ ዘይተገልጸ ሃገራት እቲ ናይ ምንቅስቓሰን ካብን ናብን ዝግበር መገሻታትን ደው ክብልን ህዝቢ ከይከብን ኣዊጀን ኣለዋ። ፕሬዚደንት ደቡብ ኣፍሪቃ ኪሪል ራማፎሳ ሃገሩ ቅድሚ 10 መዓልቲ ካብቲ ቫይረስ ነጻ ዝነበረት ኣብ ዝሓፀረ ግዜ ናብ 70 ምስጋሩ ሃገራዊ ሓደጋ ኢሉ ድሕሪ ምእዋጅ ሃገሩ ይኹን ዓለም ከምዚ ዓይነት ፈተነ ገጢምዋ ከም ዘይፈልጥ ገሊጹ። ራማፎሳ ክሳብ ሕጂ ኣስታት 1 ቢልዮን ህዝቢ ዘለወን ሃገራት ትሕተ ሰሃራ ኣፍሪቃ ዕድለኛታት ኮይነን ከም ዝጸንሓ እንተኾነ ሕጂ ዝተወሃደ ተሪር ስጉምቲ ክወስዳ ጸዊዑ። እንተኾነ ኣብ ዩኒቨርሲቲ ኬፕ ታውን ደቡብ ኣፍሪቃ ተመራማሪ ዳታን ስታስቲክስን ብሩስ ባሴት ኮቪድ-19 ኣብ ኣፍሪቃ ሰራሒሉ ዝኣቱ ዘሎ ናይ ግዜ ቦምብ ክኸውን ከም ዝኽእል ሓያሎ ሃገራት ነዚ ቫይረስ ብነብሰ ማሕበራዊ ግለላ ማለት ሶሻል ዲስታንሲንግ ማለት ሰባት ብምርሓቕን ከም ዘይእከቡ ብምግባርን ክከላኸልኦ ይፍትና ከም ዘለዋ እዚ ግን ኣብ ኣህዛብ ብጭቕጭቕ ዝነብርዎን ከተማታት ሻውላተንን ንምትግባር ከቢድ ከም ዝኾነ እቲ ዝሓሸ ተስፋ መድሃኒት ክርከብ ምዃኑ ሓቢሩ። ንሱ ብተወሳኺ ኣቐዲመን ብኤችኣይቪን ዓሶም ዝተጠቕዓ ድኹም ናይ ጥዕና ስርዓት ዘለዎን ሃገራት ነቲ ሕማም ከዓቕርኦ ከጸግመን ምዃኑ ሓቢሩ። ኣብ ኣፍሪቃ ተመዝጊቡ ዘሎ መልካፍ ኮሮና ቫይረስ መብዛሕትኡ ካብ ኤውሮጳ ውሕድ ድማ ካብ ኤስያ ዝመጸ ክኸውን ከሎ ዛጊታ ውሽጢ ሕብረተሰብ ናይ ምልባዕ ጠባይ ኣይተርአየን ዘሎ። ኮሮና ቫይረስ ኮቪድ-19 ብዓለም ደረጃ ዛጊት 18,000 ሰባት ክለክፍ እንከሎ 7,200 ቀቲሉ 78,000 ተለኺፎም ዝነበሩ ድማ ድሕሪ ዝተገብረሎም ጥዕናዊ ክንክን ካብ ወዲሒኖም ኣለዉ። ኣብ ኣፍሪቃ ድማ ብድምር ኣስታት 350 ሰባት ክልከፉ ከለዉ ዝበስሑ ሰባት ዝሞትዎን ሃገራት እቲ ቫይረስ ዝጀመረላ ቻይና፣ ጣልያን፣ ኢራን፣ እስጳኛን ፈረንሳን ካብ ቀዳማይ ክሳብ 5 ተሰሪዐን ኣለዋ። ክሳብ ሕጂ ኣብ ምልባዕ እቲ ሕማም ዝሓሸ ናይ ምክልኻል ስጉምቲ ማሕበራዊ ግለላዩ ነዚ ንምትግባር ኣብ ኤውሮጳ ፈረንሳ፣ እስጳኛ፣ ጣልያን፣ ብሪጣንያ ካልኦትን ከምኡውን ኣብ ሕቡራት መንግስታት ኣሜሪካን ናይ ግድን ንስራሕ ዝምልከት እንተዘይኮይኑ ካብ ገዛ ኣይትውፃእ ናይ ህውፅፅ እዋን ሕግታት ብምውፃእ ኩሉ ሰባት ክእክብ ዝኽእል ማሕበራዊ ንጥፈታት ደው ክብል ተኣዊጅሎ። ኣብ መብዛሕትአን እተን ሃገራት ግዚኡ ንዘይተፈልጠ ግዜ ሰባት ነብሶም ብምግታእ ኣብ ገዛ ኮፍ ክብሉ ብዘይካ ናውቲ መግቢ ዝሸጣ ዓበይቲ ሱፐርማርኬታት ሰባት ክተኣኻኸቡ ዝገብሩ ከም ስፖርታዊ ንጥፈታት ኣብያተ ትምህርትን ዩኒቨርሲታትን ኣብያተ መግብን መስተን ቲያትርን ሲነማን ድኳናት ኣብያተ ጸሎትን ካልእን ክዕፀዩ
ኣድላይ ኮይኑ ደገ ዝወፁ ሰባት ድማ ካብ 5 ሰብ ዘይበዝሕ ከይተኣኻኸቡ ዝኽልክልዩ በቲ ሕማም ከም ዝተለኽፈ ዝጥርጠር ሰብ ወይ ምልእቲ ስድራ ድማ ካብ ገዛ ከይወፁ ን14 መዓልታት ነብሰ ውሸባ ክገብሩ ከም ዘለዎም ተሓቢሩሎ ንኹሉ ዝኣክል ናይ ምርመራ ምክያድ ዓቕሚ ስለ ዘየለ ድማ ከም ዝሓመመ ነብሱ ዝጥርጥር ኣብ ገዝኡ ኮፍ ክብል ወይ ካብ ገዝኡ ኮይኑ ናብ ሆስፒታላት ቴሌፎን ክድውል ተነጊርዎሎ 15 መዓልታት ሰባት ካብ ቤቶም ከይወፁ ኣዊጃ ዘላ ፈረንሳ ነቲ ኣዋጅ ተግባራዊ ንምግባር 100,000 ኣባላት ፖሊስ ከተዋፍር ከም ዝኾነት ገሊጻላ እንተኾነ ነብሰ ማሕበራዊ ግለላ ንኣረጋውያን ብሰብ ዝእለዩ ናይ ስነ ኣእምሮ ፀገም ዘለዎም ናይ ጭንቀት ሽግር ዘለዎም ሰባት ኣብ ሓደጋ ዘውድቕ እዩ ኣብዚ ናይ ነብሰ ምግላል እዋን ጭንቀት ዘለዎም ሰባት ዝተዋህበ መምርሒ ካብ ምኽታል ሓሊፎም ካብ ኣጋንኖ ዝመልኦ ዜናታት ካብ ማሕበራዊ መራኸቢታት ከም ፌስቡክ ክእለዩ ፃውዒት ወፂሎ ኣረጋውያን እውን ዝያዳ በቲ ሕማም ዝጥቅዑ ኣባል ሕብረተሰብ ብምዃኖም ብፍሉይ ክንክን ክግበረሎም ምሕፅን ተቐሪቡ እዚ ብዝተፈላለየ ሃገራት ተወሲዱ ዘሎ ናይ ሚልዮናት ሰባት ናይ ሓውሲ ምውሻብ ስጉምቲ ሃገራት ድሕሪ ካልኣይ ኩናት ዓለም ንድሓር ርኢንኦ ዘይፈልጣ ናይ መግቢ ምግዛእን ምሽማውን ኩነታት ምፅማው ከተማታት ፍርሕን ካልእን ኩነታት ተራእየሎ ነቲ ቫይረስ ንምክልኻል ህዝቢ ክገብሮ ብተደጋጋሚ ዝግለጽ ዘሎን ናይ ግድን ክገብሮ ዘለዎን ዕድል ኣብ ዝረኸብካሉ ኣጋጣሚ ኢድካ ንኣስታት 20 ካልእታት ብተደጋጋሚ ምሕፃብ ክትስዕልን ክትህንጥስን ኣፍንጫኻ ብናይ ንጽህና መንዲል ምሽፋን ወይ ብኹርናዒት ምሽፋን ብሕክምና ዝተፈቕደ ኣፍንጫን ኣፍን ሽፍን ማስኬራ ምልባስ ዝሓወሙ ሰባት ካብ ምትንካፍ መቆጣብ ሰባት ሰላም ዘይምባል ሰላም እንተልካ ድማ ኢድካ ምሕፃብ ከም ማዕጾ ይኹን ካልኦት ዝተንከፍዎ ነገራት ድሕሪ ምትንካፍካ ኢድካ ምሕፃብ ብዝረስሐ ኢድካ ኣፍንጫኻን ኣፍካን ካብ ምትንካፍ ምሕሳይን ምቁጣብ ዝተጠቐምካሉ ናይ ንጽህና መንዲል ኣብ ግቡእ ናይ ጓሓፍ ቦታ ምቕማጥ ከምኡ ድማ ሕጂ ዝድፍኣሉ ዘሎ ነብሰ ማሕበራዊ ግለላ ምግባር ኣብ እኩባት ሰባት ዘይምሕዋስ ይርከቦ ሰባት በዚ ሕማም ከይልከፉ ክርዕዱ ዘይኮነ ናይ ምክልኻሉ ኣገባብ ብግቡእ ተረዲኦም ኣብ ምክልኻሉ እንተድሂቦም ዝያዳ ከም ዝሕግዝ ክኢላታት ይሕብሮ በዚ ሕማም ዝተለኽፉ ሰባት ግቡእ ሕክምናዊ ኣገልግሎት እንተረኺቦም ካብ ክሞቱ ክሓውዩ ተኽእሎ ዝያዳ ይዓቢ እቲ ሕማም ዝያዳ ንብዕድመ ዝደፍቁን ውሽጣዊ ሕዱር ሕማም ከም መንሽሮ ሽኮርያ ናይ ሳምቡዕ ሕማምን ካልእ ናይ ናውቲ ኣካላት ሕማማት ዘለዎም ዝያዳ ዝቐትል ብምዃኑ እዞም ሰባት ዝያዳ ጥንቃቐ ክገብሩ እቶም ክኢላታት ይመኽሩ ፈለግኒል ንኢትዮጵያን ግብፅን የቀሓሕር ኣብ መጀመርታ ወርሒ ጥሪ ናይ ዝዓመት እዚ ብመንጎኝነት ሕቡራት መንግስታት ኣሜሪካን ባንኪ ዓለምን ኣብ መንጎ ኢትዮጵያን ግብፅን ናብ ስምምዕ ክበፅሕ ተቃሪቡ ዝነበረ ውዕል ኣጠቃቅማ ማይ ፈለግኒል ናብ ድሕሪት ተመሊሱ ነተን ሃገራት ናብ ምፍጣጥን ምቅሓርን የምርሐን ከም ዘሎ ሚድል ኢስት ሞኒተር ዝተባሃለ ማዕከን ዜና ዓለም ሓቢራ ኣቀዲሙ ኣብ ዋሽንተን ዲሲ ዝጀመረ ዝርርብ ፈለግኒል ግብፂ ኢትዮጵያን ሱዳንን ክቅፅል ምዃኑን ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ምስ ቀዳማይ ሚኒስተር ኢትዮጵያ አብይ ኣሕመድ ድሕሪ ዝገበሮ ናይ ቴሌፎን ዝርርብ ኣብ ናይ መወዳእታ ስምምዕ ክብፅሕ ምዃኑ እኳ ተገሊጹ እንተነበረ ኢትዮጵያ ካብቲ ስምምዕ ሃንደበት ብምስሓባ ግን ፈሺሉ ኢትዮጵያ ካብቲ ስምምዕ ዝሰሓበት ግብፂ ነቲ ኢትዮጵያ ተሃንጾ ዘላ ታላቁ ኢትዮጵያ ህዳሴ ግድብ ዝተሰመየ ዲጋ ኣብ ዝተናውሐ ናይ መቓን ግዜ ክትመልኦ ብምጥላባ ከም ዝኾነ ክፍለጥ ተኻኢሉ ግብፂ እቲ ዲጋ ካብ 7 ዓመት ንላዕሊ ክመልእ ክትጠልብ ከላ ኢትዮጵያ ድማ ኣብ ውሽጢ 4 ዓመት ክትመልኦ ከም ትደልያ ገሊጻ ነዚ ኣኸቲላ ኣሜሪካ ኢትዮጵያ ነቲ ስምምዕ ናይ ግድን ክትከትመሉ ኣለዋ ብምባል ጸቕጢ ብምፍጣራ ኣብ ህዝቢ ኢትዮጵያ ይኹን ላዕለዎት ሰበስልጣን ሃገር ቁጥዕ ፈጢሩ ቀንዮ ድሒሩ ኣብ ሰዓበ ምዕባሌታት ድማ ሓለቓ ስታፍ ኢትዮጵያ ሌተናንት ጀነራል ኣደም መሐመድ ኣብቲ ዝህነፅ ዘሎ ዲጋ ድሕሪ ምብጻሕ ሰራዊት ሃገሩ ኣብ ልዕሊ ዲጋ ህዳሴ ዝካየድ ዝኾነ ይኹን መጥቃዕቲ ክከላኸልን ግብረ መልሲ ብምግባር ድማ ንዘጥቃዓ ሃገራት ከጥቅዕ ሙሉእ ዓቕምን ድልውነትን ከም ዘለዎ ገሊጹ ምስኡ ናብቲ ዲጋ ዝበፅሐ ብርጋደር ጀነራል ይልማ ሞርደሳ ብወገኑ ሓይሊ ኣየር ኢትዮጵያ ነቲ ዲጋ ይኹን ከባቢኡ ካብ መጥቃዕቲ ንምክልኻል ብሙሉእ ዓቕሚ ተዳልዩ ከም ዘሎ ኣብሪሁ ገለ ካብ ዓበይቲ ጋዜጣታት ኢትዮጵያ ብወገነን ግብፂ ንዲጋ ህዳሴ እንተጥቂዓ
ኢትዮጵያ ድማ ከም ግብረ መልሲ ንናይ ግብፂ ዲጋ ኣስዋን ከተጥቃዕ ረሳሰና ከም ዘለዋን ሓንቲ ካብኣተን ብዙሕ ኣንባቢ ዘለዋ ዊክሊ ካፒታል ከም ዝኾነትን ተገሊጾ ሚኒስትሪ ጉዳያት ወፃኢ ግብፂ ኣብ ዘውፅኦ መግለፂ ዝተፈላለዩ መራሕቲ ኢትዮጵያ ነቲ ዲጋ ኣመልኪቶም ዝብዎ ዘለው መግለፂታት ዘይዲፕሎማስያውን ናብ ዘይድሊ ምስሓብ ዘምርሕን እዩ ብምባል ነፂግወሎ እንተኾነ መራሕቲ ኢትዮጵያ ነቲ ኣብ ላዕሊ ዝተጠቕሰ መግለፂታት ዝህቡ ዘለው ሚኒስተር ጉዳያት ወፃኢ ግብፂ ሳምሕ ሽኩሪ ሃገራት ዓረብ ኣብ ልዕሊ ኢትዮጵያ ፀቕጢ ክገብራ ዑደት ድሕር ምክያዱ ከም ግብረ መልሲ ድማ ሊግ ዓረብ ኣብ ዘውፅኦ መግለፂ ብመሰረት ስምምዕ ዓረብ ሊግ ፀጥታን ውሕስነትን ግብፂ ዝያዳ ከም ዘገድሶ ብምግላጽ ኣብ ጎኒ እቲ ኣባሉ ዝኾነት ሃገር ደው ከም ዝብል ብምግላጽ ኢትዮጵያ ተወስዶ በይናዊ ስጉምቲ ኮኒኑ ነይሩ ብኡ ኢትዮጵያ እቲ በቲ ሊግ ዝተዋህበ መግለፂ ኣብ ኩንነት ዘይተመርኮሰ ዕውር ደገፍ ክትብል ነፂጋቶ እያ ኣባል ዓረብ ሊግ ዝኾነት ሱዳን ብወገና ንውሳኔ እቲ ሊግ ብምንጻግ ንገዛእ ርእሳ ካብ ርሒቓ እዚ ኣብ ላዕሊ ተጠቒሱ ዘሎን ካልእ እንተኣኻኺቡ ኣብ መንጎ ክልቲአን ዘሎ ናይ ምፍልላይ ጋግ ኣብ ክንዲ እንዳፀበበ እንዳገፍሐን ተወሳኺ ናይ ናህሪ ዘረባታት እናተሓወሶን እንዳተነሃረን ይኸይድ ኣሎ ኢትዮጵያ ንማይ ኒል ንመመንጨዊ ኤሌክትሪክ ክትጥቀመሉን ከላ ሓያሎ በቲ ማይ ዝነበሩ ገባር ግብፃውያን ካብ ጎረሮና ተኸሊፉ ዝምንጩ ማይ ካብ ህይወትና ስለ ዘይዓቢ ነዚ ደው ንምባል ሃገርና ኣድላይ ዘበለ ስጉምቲ ክትወስድ ኣለዋ ይብሎ ኣቐዲሙ መንግስቲ ግብፂ ብዝገበሮ ፃውዒት መሰረት ኣብ ዋሽንተን ዲሲ ዝርርብ ፈለግ ኒል ግብፂ ኢትዮጵያ ሱዳንን ተኻይዱ ነይሩ እተን ሃገራት ብሰንኪ ፈለግ ኒል ኣብ ግጭት ከይኣትዋን ተተሰሚዐን ኣምሳያ ናይቲ ዝገብርኦ ስምምዕ ኣሜሪካ ናይ ፀጥታ ውሕስነት ክትበን ምዃናያ ትገልጽ ኢትዮጵያ ካብ ዝቕፅል ክረምቲ ጀሚራ ነቲ 71 ሚእታዊት ተሃኒፁ ዘሎ ሓፅቢ ህዳሴ ክትመልኦ ከም እትጅምር ትፅቢት ትግበር ኣሎ ግብፂ ኢትዮጵያ ነቲ ሓፅቢ እናመልአት ዓመታዊ 40 ቢልዮን ኩቢክ ሜትር ማይ ክዛሪ ክትገድፎያ ትጠልብ ዘላ ኢትዮጵያ ነዚ ጠለብ ከተማልእ እንተኮይና ነቲ ሓፅቢ ክትመልኦ ልዕሊ 20 ዓመት ክወስድ ከም ዝኽእል ይግመት ኢትዮጵያ ነቲ 4.5 ቢልዮን ዶላር ክውድእ ትፅቢት ተገይሩሉ ዘሎ ሓፅቢ ህዳሴ ክትመልኦ ካብ 5 ክሳብ 20 ዓመታት ናይ መቓን ግዜ ክወስደላ ተቕለሎ እንተኾነ ሃገር ኣብ ዝሓፀረ ግዜ 5 ዓመት ክትመልኦ እንተሃቂና ቀረብ ማይ ሕርሻ ግብፂ ብፍላይ ድማ ስሉስ ኩርናዓዊ ደልታ ኒል ኣዝዩ ክህሰዩ 161 ኪሎ ሜትር ዝሽፍን ደልታ ኒል ኣስታት 40 ሚልዮን ህዝቢ ዝሓቁፍን ኣስታት ፍርቂ ምህርቲ ሕርሻ ግብፂ ዝሽፍንን እዩ ኣብ ዝተናወሐ እንተመሊኣቶ ግን እቲ ሃስያ ክቕንስ ከም ዝኾነ ይግለጽ ብዓይኒ ሕግን ሰብኣውነትን ክርአ ከሎ ክልቲአን ሃገራት ነቲ ማይ ክጥቀማሉ ሙሉእ መሰል ኣለወን ሓንቲአን ነታ ካልእ ከይሃስየት ክትጥቀመሉ እንተኮይና ድማ ክልቲአን ሃገራት ሕድገታት ክገብራ ክግደዳየን ቀደማ ሚኒስተር ኢትዮጵያ ኣብይ ኣሕመድ ስልጣን ድሕሪ መሓዙ ናብ ግብፂ ኣብ ዝገበሮ ዑደት ሓፅቢ ህዳሴ ንግብፂ ብዘይሃሲ መንገዲ ከም ዝምስራሕ ቃልኣት እኳ እንተነበረ ድሒሩ ምህናፅ እቲ ሓፅቢ ዝኾነ ይኹን ሓይሊ ደው ከም ዘየብሎ ኣድላይ እንተኮይኑ ሚልዮናት ንኩናት ከዳሉ ከም ዝኽእል ምፍካሩ ስጋት ፈጢሩ ነይሩ ፕሬዚደንት ግብፂ ዓብድልፈታሕ አልሲሲ ብወገኑ ሕቶ ኒል ሕቶ ህይወትን ሞትን ሕቶ ህላውነት ሃገሩ ምዃኑን ኣጠንቂቑ ነይሩ ኣብ ኢትዮጵያ ህዳሴ ግድብ 6.45 ጂጋዋትስ ኤሌክትሪክ ከመንጩ ትፅቢት ይግበረሉ እዚ ድማ ኣብ ኣፍሪቃ እቲ ዝዓበየ መመንጫዊ ሃይድሮ ኤሌክትሪክ ክኸውን እዩ ግብፂ ብወገና ኣብ 1970 ኣብ ፈለግ ኒል ኣስዋን ዝተባሃለ ግድብ ከም ዝሃነፀትን ንመመንጨዊ ሓይሊ ኤሌክትሪክ ከም እትጥቀመሉን ይፍለጥ መንግስቲ ግብፅን ሱዳንን ብመንገዲ ገዛኢት ዝነበረት ብሪጣንያ ኣብ 1959 ንኣጠቃቅማ ኒል ዝምልከት ውዕል ከቲመን ነይረን ኣብቲ ውዕል ግብፂ 55.5 ሱዳን ድማ 18.5 ቢልዮን ኩቢክ ሜትር ማይ ክጥቀማ ተሰማሚዐን ነይረን እንተኾነ ኢትዮጵያ ነቲ ስምምዕ ኣፍልጦ ኣይተቦን እያ ኣብ 1978 መራሒ ኢትዮጵያ ነበር መንግስቱ ሃይለማርያም ኣብ ኒል ግድብ ክሰርሕ ከም ዝኾነ ድሕሪ ምግላጹ ናይ ሽዑ መራሒ ግብፂ ዝነበረ ኣንዋር ሳዳት ብፅምኢ ክንመውት ኣይንፅበን ኢና ኣብ ኢትዮጵያ ኸድና ክንመውት ኢና ኢሉ ነይሩ 6,650 ኪሎ ሜትር ዝቕመቱ 11 ሃገራት ዝስንጥቕን 300 ሚልዮን ኣህዛብ ብቐጥታ ዝጥቀሙሉ ፈለግ ኒል ኣብ ዓለም እቲ ዝነውሐ ወሓዚ እዩ ጻዕዳ ኒል ካብ ቀላይ ቪክቶርያ ክብገስ እንከሎ ሰማያዊ ኒል ኣባይ ድማ ካብ ጎቦታት ሰሜን ኢትዮጵያ ይብገስ ክልቲኡ ፈለጋት ኣብ ካርቱም ሱዳን ይረኸብ ብኤርትራ ዝሓልፍ ሩባ መረብ ናብ ኒል ይሕወስ ብምዃኑን ንኣሹ ሩባታት ኤርትራ ናብ ሩባ መረብ ኣዋፅኦ ይገብር ብምዃኑን ኤርትራ ኣብ ፈለግ ኒል ኣዝዩ ውሑድ ኣበርክቶ ኣለዋ ኒል ኣብ ግብፂ ብማእከል ምድረ በዳ ሰንጢቑ ዝሓልፍ ብምዃኑ
ኣብታ ሃገር ጥራይ 95 ሚእታዊት ካብ 97.55 ሚልዮን ኣብ ከባቢ ኒል ይቕመጦ። ገለ ኣብ መጻኢ ኣብ መንጎ ሃገራት ዓለም ኣብ ዝካየድ ኩናት ዋሕዲ ማይ ዘለዓዓሎ ክኸውን ከም ዝኽእል ተነበይቲ ይእምቶ። ሓጸርቲ ዜናታት ኣብ 2018 ኣብ ቡርኪና ፋሶ ዝተጨውዩ ካናዳዊትን ኢጣልያውን መጻምድቲ ድሕሪ 2 ዓመት ኣብ ማሊ ብህይወት ከም ዝተረኽቡ ተገሊጹ። እቶም መን ከም ዝጨወዮም ብወግዕ ዘይተገልጸ ኣብ 30ታት ዕድመ ዝርከቡ ናይ ጠዋረግ ባህላዊ ክዳን ለቢሶም ኣብ በረኻ ዝተረኽቡን ናብ ባማኮ ርእሰ ከተማ ማሊ ከም ዝተወስዱን ዛጊት ከመይ ገይሮም ካብ ኢድ ጨወይቶም ከም ዝወፁ ንማዕከናት ዜና ዓለም መግለጺ ይሃቡን። እቶም ኢድዝ ብሌስን ሉካ ታቸቶን ዝተባህሉ ሰባት ናይ ግብረ ሰናይ ሰራሕተኛታት ከም ዝነበሩን ኣብ መንገዲ ተረኺቦም እኳ እንተተባህለ ጅሆ ተታሒዞም ብምንባሮም ገንዘብ ተኸፊሉሎም ወፂኦም ክኾኑ ከም ዝኽእሉ ተሓቢሮ። መራሒ ኣብ ናይጀርያ ዝንቀሳቐስ ግብረ ሽበራዊ ጉጅለ ቦኮ ሓራም አቡበከር ሼኩ አበይ ከም ዘሎ ዝሓበረ ናይ 7 ሚልዮን ዶላር ሽልማት ክወሃቦ ይዝብል ብመንግስቲ አሜሪካ ከም ዝተዘርግሐ ተገሊጾ። እንተኾነ አቡበከር ሼኩ ዝተፈላለየ ኣስማትን ናይ መንነት ወረቐትን ዝጥቀም ብምዃኑ በቀረባ ዝፈልጦ ሰብ እንተዘይኮይኑ ክትሓዝ አሸጋሪ ከም ዝኾነን እቲ ተሰሊዑ ዘሎ ገንዘብ ግን ዋላ ነቶም ዝፈልጥዎ ክትሕዝዎ ዘድናድን ምዃኑ ተገሚቱ። ቦኮ ሓራም ኣብ 2002 ዝተመስረተ ናይ ሸሓት ሶማላውያን ሰባት ህይወት ዝቐዘፈን ሓያሎ ደቂ ኣንስትዮ ዝጨወየ ጉጅለ ክኸውን እንከሎ ሽሙ ከም ዝተንብሆ ቦኮ ሓራም ማለት ምዕራባዊ ወይ ዘእስላማዊ ትምህርቲ ምምሃር ሓጢኣት እዩ ማለት እዩ። ተጥዕሙ ምስ ሬድዮ የረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ የረና። سلام كميت أغنية فتوى تخاتلت مدب تطعم سريد يرنا زيتو الربع صغر بالكم مدب تطعميو نلمون كم تلمود نعخم يخوف نيزبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خص أنحزو دموكم أدالونا أقرب المدب تسفيت يوهانسي سناي مكتتال مستير حقوس يوات معالتاوي نفتصمم تكبارات بغطتها يخونو بتزاواري حقوسن قسانتن ويدما ጭንቀትን حزنن نخصعب اسألونا يوم እቶም ምንጭ حقوسهم ስገንዘብን ዋይን ዘይት ተኣሳሰሩ ሰባት ነቲ ሓቀኛ ትርጉም ሓጎስ ፈልጥዎ እዮም። እንተኾነ ግን ኣብ ህይወቶም ሕጉሳትን ዕጉባትን ዝኾኑ ሰባት ውሑዳት እዮም። ካብዞም ውሑዳት ክትከውን እንተደሊኻ ድማ ነዞም ስዕቡ ነጥብታት ከተተግብር ፈትን ኣብ ዘይምልከተካ ይትእቶ። ተመራመርቲ ስነ ልቦና ብዛዕባ ካልኦት ምሽጋርን ሓይልኻ ኣብ ዘይምልከቱኻ ነገራት ብምእታው ብኸንቱ ምጥፋእን እንትርፎ ጓሂ መለሳ ከም ዘይብሉ እዮም ዝሰማምዑ። ስለዚ ካብ በለካ ለኽዓካ ራሓቕ። ዘይምልከተካ ንምፍላጥ ኣይትተሃንጠ። ግዜኻ ኣብ ክንዲ ኣብ ዘይትጭብጦም ነገራት ብምሕሳብ ተጥፍኦ ኣብ ጠቓሚ ዝኾነ ነገራት ከተውዕሎ ፈትን። ትስፍው ኩን። ሕጉስ ንኽትከውን ትስፍው ክትከውን ኣለካ። ነቲ ኣብ ውሽጥኻ ዘለዎ ኣሉታዊ ሓይሊ ብኣዎንታዊ ሓይሊ ብምትካእ ንኹሎም ነገራት ብኹሉ ኹርናዓቶም ክትሪኦም ፈትን። ካብ ሽግር ኣይትህደም። ግጠሞ ሼክስፒር ብዛዕባ እዚ
ሽግራትና ዓይንና ዓሚትና ምስ ጥመትናዮም እዮም ዓበይቲ ኮይኖም ዝረኣዩና ይብል ዝኾነ ጸገም ፍታሕ ኣለዎ እንተገጢምካዮ ጥራይ ኢኻ ግን ነቲ ፍታሕ ትረኽቦ ጽባሕ ካብ ሎሚ ከም እትሓይሽ ኣሚንካ ብተስፋ ተጓዓዝ ካብ ተስፋ ቁረጽ ሰባት ድማ ርሓቕ ንነብስኻ ምስ ካልኦት ኣይትወዳድራ ዝኾነ ሰብ ናቱ ፍሉይነት ኣለዎ እንተ ተመላሊና ኢና ድማ ዕዉት ህይወት ከነሕልፍ ንኽእል ስለዚ ሓያልን ድኹምን ጐንኻ ብምልላይ ነቲ ቀዳማይ ክትጥቀመሉ ነጥራሕንዋይ ድማ ከተበርትዖ ጸዓር እምበር ምስ ካልኦት ብምውድዳር ንግዜኻን ዓቕምኻን ብኾንቱ ጥፊኡ ኣደዳ ክሳራን ጓህን ክገብረካ እዩ ቅዱስ ቅንኢ ብምቕናዕ ከምቶም ብሉጻት ክትከውን ጸዓር ኣነ ደሓይሽ ንሱ ምባል ግን ግደፍ ሕርቃንን ቅርሕን ትናወግድ ብኻልኦት ክንብደል ንቡር እዩ ስለዚ ህይወትና ብቕርሕንትን ቂምን ኣማሲና ካብ ሓጐስ ኣይንርሕቃ ሕጉሳት ሰባት እቶም ይቕረብ ብምባል ልቦም ካብ ሕርቃንን ቂምታን ዘናግፉ እዮም ሕርቃንን ቅርሕንትን ምንጪ ብዝሒ ደምን ሕማማት ልብን ካልኦት ምዃኖም ኣሚንካ ወግዶም ሕሉፍ ኣይትዘክር ብዛዕባ ሕሉፍ ምትንታንን ምብካይን እቲ ዝሓፀረ መንገዲ ፍሽለት እዩ ሕጉሳትን ዕዉታትን ካብ ሕሉፍ ብምምሃር ኣብ ሎሚ ኮይኖም ንመጻኢ ዝጥምቱ እዮም ኣብ ዝሓለፈ እዋን ዘጋጥሙኻ ኣሕዘንቲ ፍጻሜታት ኣይትዘክሮም ምኽንያቱ ሓዘን ኪነቱ ስነ ልቦናዊ ሃስያኡ ጥዕናዊ ሃስያታት እውን ስለ ዘለዎ ዝሞተ ፈታዊ ዝተኸስረ ገንዘብ ዕድል ኣፍቃሪ ከም ዝሓለፉ ኣሚንካ ክትርስዑም ፈትን በትማሊ ኸተስተንትን ንሎሚ ኸይትኸስራ ምንጭ ሓጐስካ ምስ ሰባት ኣይትተኣሳስር ሕጉስ ንኽትከውን ምንጭ ሓጐስካ ምስ ህላዌ ውስናት ሰባት ኣይትተኣሳስሮ ጓሂ ኣብ መንጎ ኣብ ኢድና ዘሎን እቲ ሕጉሳት ንኽንከውን የድልየናዩ እንብሎን ነገር ዘሎ ጋግዩ ስለዚ ሕጉስ ሰብ ኣብ ነብሱ እምበር ኣብ ከባቢኡ ኣብ ዘለዉ ሰባት ዘይምርኮስ እዩ ምስ ክስቶ እንተ ደኣ ሃልየ ሕጉስ እየ ኢልካ ተኣምን እንተ ኾንካ ክስቶ ካብ ህይወትካ ምስ ተኣልየኸ ምንጭ ሓጐስካ ካብ ውሽጥኻ ክፍልፍል ኣለዎ ዘይነጽፍ ሓጐስ ክትረክብ ሓቂ ትኽሓድ ሓቀኛ ሓጐስ ንሓቅን ክውንነትን ከም ዘለዎም ምስ ንቕበሎም እዩ ዝርከብ ስለዚ ሓፂር መንገዲ ሓቂ እንከለካ መዓልታዊ ዝደጋገም ኣደዳ ብስጭትን ጉድለት ርእሰ ምትእማን ዝገብረካ መንገዲ ናይ ሓሶት ኣይትጓዓዝ ሓሲኻ እንተ ደኣ ክትሕጐስ ትሓስብ ኣለኻ ዝገደደ ሳዕብየን ይጽበየካ ከም ዘሎ እመን ሓሶት ክልተ ዓይነት እዩ ንኻልኦት ምሕሳውን ንነብስኻ ምሕሳውን እቲ ኻልኣይ ዓይነት ድማ እቲ ዝኸፍአ ዓይነት ሓሶት እዩ ናብ ጽላለ ኸምርሕ ዝኽእል ዓይነት ግዜኻ ብኾንቱ ኣይተባኽን እዛ ልቦናዊት ሓረግ ግና ሕፃን እንከለኻ ክትሰምዓ ከም ጀመርካ ርዱ እዩ ሕጂ እውን ክንደግመልካ ኢና ምኽንያቱ ሕጉስ ሰብ ንኽትከውን ንዊሕ ሰዓታት ኣብ ኣብየተ መዘናግዒታትን ኢንተርኔትን ካብ መጥፋእ ውፅኢቱ ንዓኻን ንኸባቢኻን ክሕጉስ ኣብ ዝኽእል ዝጭበጥ ነገራት ኣብ ምዕያይ ከተውዕሎ ስለ ዘለካ ፍሽለትካ ተቐበል ሕጉሳት ሰባት ፍሽለት መጓዕዝቶም ምዃኑ ብምእማን ደስ እናበሎም ንድኽመቶም ዝቕበሉን ዝገልጹን እዮም ጉድለትካ ካብ ንኻልኦት ሰባትን ግዜን ምጽጋዕ ካብኦም ተማሂርካ ዝበለጸ ውፅኢት ከተምጽኣሎም ተበገስ ግዜ ንኹላትና ማዕረ ምዃኑ እመን ሰባት እዮም ንግዜ ዝብድሉ እምበር ንሱስ ኣይብድልን እዩ ኣይትጠራጠር ተጠራጣሪ ምዃን ዕንቅፋት ሓጐስ እዩ ውሳነ ብትወስደሉ እዋን ኣይትተሃወኽ ተጠራጠር እውን ኣይትኹን ዝመስለካ ውሳነ ውሰድ እንተ ተዓወትካ ግርም ተዘይተዓወትካ ድማ ብዝወሰድካዮ ውሳነ ብኻ እናበልካ ኣይትጣዓስ ጸሓፊ ኣዳሚ ኢያሱ
ርሑቕ መገሻ ምስ ተፈጥሮ ዘለኒ ፍቕሪ ክርዳእን ዘይክእል ሓይሊ ስለ ዘለዎ ይመስለኒ ፀሓይ በረቐት ዓረበት ምባል ክብርሃኒ ጉዳም እዩ እታ ዝበዝሐ ግዜ ንሓንሳብ በደበና ተሸፊና ዝበዝሐ ግዜ ድማ ብጭራኣ እናተመክሐት ንሰማይ ግዝኣተ እዩ ኢላ ትፍክር ዘላ ክትመስል ምሉእ ብምሉእ ተቖፃፂራቶ ነበረት ኣብቲ ኣነ ዝመሃረሉ ክፍሊ ብምብራቓውን ምዕራባውን ሸነኽ ዘሎ ጎቦታት ንኸተማ ዓዲ ቀይሕ ከመይ ሓዲርኪ ድሓን ሕደርን ክትብላ ኸላ ምስ ዝተፈላለየ ሕብርታታ ዝፈጥረለይ ባህታ ብርዐይ ዘለዋ ቀለም ፀንቂቓ ክትገልጾ ይትኽእልን እያ ከም ኣመለይ ኣብ ቀፅሪ ኮሌጅ ዓዲ ቀይሕ ኮይነ ንቕድመይ ዘማዕዶ ልሙዕ ሸኻን ንኽትርእዮ ዘብህግ ሰንሰለታዊ ጎቦታትን ጐላጉልን ዓዲ ወገራን ኣባ ሰለማን ሃሳስ ብርሃን እናመጠወት ንሃዘሞ ገጻ ተንቈልቁል ዝነበረት ፀሓይ እናማዕደኹ ኣብ ሓሳብ ተሸሚመ ነበርኩ እንታይ ከም ዝኾንኩ ክርዳእኒ ይከኣለን ኣብ ራኸይ ረሸሽ በለኒ ኣካላተይ እውን ናይ ተዳለዉ ምልክት ኣመሓላለፈ ግን ኣብ ሓንጎለይ ዝነበሩ ዝተሓላለኹ ሓሳባት ፀሓይ ናብ ስፍራኣ ከይኣተወት ዕላምኦምን ክሃርሙ ዝተዳለዉ ክመስሉ ምጭራ ብርሃን ይቀዳደሙ እዮም ነይሮም ኣንደበት ብድሕረይ ድምፁ ዝሰማዕኩ መሲልኒ ብስምባደ ፎቕ ኢለ ግልጽ ክብልን እተን ፍርያት ይዒንተይ ብኽልተ እዳው ብፍጥነት ክሽፈናን ሓደ ኾይንኒ ድሕሪ ሒደት ካልእታት ድማ ኣታ ንዓባ ግደፍ ዓይኒ ሎሚ እኮ እናበልኩ ኣእዳው ካብ ዒንተይ ከልግሰን ፈንጠርጠር በልኩ ልሳኑ ኸየውፀአ መን ምዃኑ እኳ ክገምቶ እንተዘይተጸገምኩ ግን ከዓ ስቕ ምባል ይሓይሽ ግዲለ ዓቕሊ ደኣ ገበርኩ እምበር ሰናይ ምዃኑ ግን ብውሽጠይ ስርግፀኛ ዝነበርኩ ካብቲ ዝገመትክዎ ኸይወጻኹ ኣትራእሳን ብምባል ልሳኑ ኸፈተ በቲ ምስ ፀሓይ ኣብ ምዕራባ ክሪኣ ዝብህግን ኣብኣ ዘለኒ ፍቕርን እናተገረመ እዛ ፀሓይ ሎምስ ክተጸለክ እምበር ደልያ ዝብል ቃሉ ብትሑት ድምፂ ይደርጓሓለይ ርእሱ እናነቕነቐ ኣእዳው ካብ ዒንተይ ድሕሪ ምልጋሱ ብፀጉረይ ሓንሳብ ስሕብ ኣቢሉ ኣብ ጐድነይ ኮፍ በለ ሓሳቢ ተፈራሪቑኒ ካብ ልሳነይ ዝወፅእ ቃል ብግቡእ ከይተቖፃፀርኩ ያታ ዓይነይ ከተዕውረኒ እሞ ኸዓ ናይ ጸላም መገሻ እናተጸበየኒ ዝብል ሓደገኛ ርእስቲ ደርበኹሉ ሰናይ ብቕፅበት ስምበዲሉ እንታይ እዩ ናይ ጸላም መገሻኸ ዝብል ሕቶ ድሕሪ ምሕታቱ ኣብ ገጸይ ዓብዪ ናይ ጣዕሳ ምልክት ክነብብ ስለ ዝተጸገመ ብሃንቀውታ መልሲ ክረክብ ተጸበየኒ መዘዛ ኸይመርመርክዎ ዝተኰስክዎ ቓል ስረኻ ብኽሳድካ ውፃያ ኾይናትኒ ብኸመይ ከም ዝምልሰሉ ሕርብት በለኒ እንደገና ሕቶኡ ቁኑዕ መልሲ ንኽረኽተርበላ ኣትራቢሉ ደገማ እንተኾነ ንግዚኡ ጸማም እዝኒ ክህቦየ መሪፀ ኣነ ንባዕለይ እቲ ምስጢር ምዃኑ ክንደይ ግዜ መጠንቀቕታ ዝወሰድኩ መገሻ ንዝኾነ ሰብ ክነግረሉ መደብ ስለ ዘይነበረኒ ስምባደይ ኣብ ገጸይ ከይንበብ እናተቓለስኩ ዘረባ ኸጠዋፋፍእ ካልእ ዕላል ጀመርኩ ሰናይ ግን ነቲ መልሲ ክረክብ እኳ ዓቕሙ ነገራት ክፍሕሮም እንተፈተነ ንኽግንዘቦም ግን ግዜ ወሰደሉን እቲ ምንታይሲ ካብ ምሕር ምቅርራብና ኣይኮነን ንርቡሽ መንፈሰይ ንደቀቕቲ ስምዒታተይ ከንብብ ኣይጽገምን እዩ ብህድኣት ዓይነይ እናጠመተ ንዒ ዕላላይ ተቐይሪ ሓቂ ገለ ኾይንክ ኣለኺ ቢሉ ብስያፍ ጠመተኒ ኖ እንታይ ክኸውን ገጸይ ጽውግ ኣበልኩ ምስጢረይ ክሓብእ ዝሓሰብክዎ ስልቲ እዩ ኣስዕብ ኣቢሉ ክትሓብእለይ ዝደለኽ ነገር ኣሎ ሓቀይ ከስተውዕለልክ እኮ የቐኒ ክላስ ከም ቀደም ክትግደስ የለኽን ብፍላይ ኣብታ IPE ኮርስ ኣዝየ ዝፈትዋ ኮርስ ምዃና እያ ሰናይ
لومي بسرح عن تقالي شلل كيبله مريت بحطو غيرو عقلات ببلي سمعسكه بلني كم حرق ايلو إلا كي وداكو كلاس كتقصع من جمركي مرة يتقريمه هو سلم انتاي إلو قبع بعلي اتهواهو نخلتنا نقلي دقايق دنقرقر زبل مسلي فتيرو لنا يقداس سناي لبوناو كينا ملكو عزل اللمن اسهيو بتحوت لسان بهدوء منفاس قربيلو سمي بقبطرات الناس اوعي نقرني انت يا حاسبكي اشغل كنوكو زبل حرق مستي استفرار ايوشت او حساباتها قاجعو الزرار بقون من قصاصاتون مستلسلوس تفريزو زنبرت اقرون وصوق اي حبر قصون هزقان كوين ترأيني كابتو مفنطريا حطو خملت نخمسل درق سناي جيز إلى سحقكو سناي جن حرق عنوها بقصور أخوة أتتا يغصغي قادف نخيد برد مسبلا بإيروس حباب بلي كوف عبالكوا كورا متشا ما بزافنش أخي سناي تحفتي نخص حق أيلاس وطاق أيرة تزواز أخوة أكم ستصبغون جن حساس في شغتها في الشغيلو أتبل أمو أمون قناة التصفانة حزن حاوسن تحاوسهم مجلس اسم زي ترغبو سمعي تفتيرو كم أفنا استعبسنا إدنا تأميرنا نقره دقائق سق مرتنا ويقود سمسا خلدو بسموات بالله إلينا يوشت ايك الزهربو سنكو أعمق يستنفسكو دفيرة سقرد بحسيب اللغم بيلي تحرق انتهي ورديب نتسقطها بعلي سبركو تفترو زعدل نقزياتنا يديتاتيز مسألو علتات سفلت سناي أزم مستقير كحب علو أقداس نتوي ترأينن وات سناي بدليلو كوف بلا سلمتا يقن حتو دوبا بلالي سلمتا يسقرو دوبي خير اللغو طفئي ويكونن سناي يقن زيك إير مرقص اللوو بوليتيكاون محبراون ساقمنا أبعادنا نقزانا نمبر أبعادقوانا خير كاز فتح يكونن تبلا رأستي كل جزيز دقاق مليز نبر حرقيا نحطو بسقطاس لازم اللس كلو نسقطم سيوم نسم ساعتن أنا زعملو له مفتحي انس بوغير كستات فلتي يغصقي الكمش بمبال أب علامة اللوز بهالو قالات جيرو اتحساب كيك وارزقه كأمن النسعارة أي جدن أنا جن أكلا ينبر منفسي درو عد غيرو منبارو من ينقرو أب حسابو خمزي تسامعكو قد ترديوو زيز تزاربكو حاسير من سجيروخ عصوه نجمره نعيون تقميت كسمعان سلا جمره نخيد سنة تقميت لغو بلكو كبدين نحاقوكو جنا تقميت دا أزغليل رؤسو نقنقلي جنا خابتنا يسقرو دوب حسابي تقلاقلان كابت زنبرو بدليلو باتيا بإيدو تقليلو حزوه زنبره هانداوت موكس وراءتي كدانو نقف عبيلو نعناي بلي قناي كافتريا كوت عازيو أبتن دا غوستاف خضر راكمبر بمبال نابتيا بيت مرتناز ركاب ناي قلي بيت مقبيا مرحنا زازز ناي مقبي نتاتا مسقنت بالكال كتوصق زي تدفر كبدنا خي عنقلنا تليفوني باتيز مرز كلا زي ما ختصقوع جمرات أب سكرين زري أزنبركو غزروكوا نايمن مخانو كقمت انت زي تشجركو انت خوناقن أبكر مسناي كوينيخ بولوس لذا سكفني عيني مدري كبت حيليو أبواتي تقبلكوا هلو زبل هو اختبعتها ودمسي أب كبر إذني قاوحي دوالي أنا مخاني دحر من رقاقاز مس بزحو تهدراوي تأزاز عينتو متنققتها أب وشت 10 دقيق أب حدا بوتا ترخبي
ዝብል ህጹጽ ሓበሬታ ሓቢሩ ኣብ እዝነይ ይርግጥ ኣበላ ዝሑዘን ጭቡጠን ጠፊእኒ ብተብተብ ናብ ሰናይ ብምምላስ ጥቕልልቲ ሚኢትን ኣቕፋ ኣብ ጅባይ ዝነበረት ኣብ ጣውላ ቐሚጠሉ ሰናይ ሓወይ ክምለስ ያህራይ ኢለ ሕቑፍ ኣቢለ ብምስዓም ካብቲ ቤት መግቢ ሕቖይ ሂብየ ወጻኹ ፍርሕን ታህዋኽን ተሓዋዊሶም ንምንባሮም ገጽ ሰናይ ጽቡቕ ጌረ ኸይጠመትኩ ብምስዋረይ እንታይ ተሰሚዕዎ ኣይረጋገጽኩን ምዃን እንታይ እሞ ኸይስምዖ እዩ ከምታ ቐድማ ኣቢልና ንምዕራብ ገጻ ዘፋናናያ ፀሓይ ንኽዓርብ ሸበድበደይ ረቢሽዎ ይዕለብጥ ነይሩ ኸውን እናበልኩ ምስ ውሽጠይ ኣብ ዲቕ ዝበለ ኽትዓቴ ኣብታ ዝተኣዘዝክዋ ቦታ በጻሕኩ ከም ፀሓይ ዕራርቦ ድማ ንምዕራብ ዓረብኩ ኩሉ ተሓሊፉ ናይ ሰናይ መርገጺ ገና ኣጋርያ ማዕስከራት ስደተኛት ኢትዮጵያ ረግጽ ምሰበልኩ እዩ ተረዲእኒ ዘረባኡ ኣብ ርእሰይ ሸንኰለል እናበለ ግን ኣብ ክንዲ ናብ ድሕሪት ስጥምት መመሊሰ ጉዕዞ ስደተይ ከንውሕ ጠቕሊላ ካብ ምድሪ ሓበሻ ክወፅእ ላዕልን ታሕትን ይብል ሕጂ ግን ንሰሜን ኣእጋረይ ወሲነን ክስጉማን ተኣዘዝክወን በላዕ ከም ዘሎ ተረዲአን ሓንጊደን ምቅስቓስ ኣብየን ኣለዋ ንብዓተይ እናረገፍኩ ድማ ኣብዚ ህሞት ኮይነ መወዳእታ ዘይብሉ ክርታትያ መገሻ ኢለ ድማ ደምዲመዮ ጸሓፊ ኣማን ስእለ ፍትዋ ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ radioerna@gmail.com ወይ radioerna@yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮርና زخبركم سمعتنا نزي ساعة زي تلاليوز نبرة حفشاوي مدبات راديونا بعنقا تقرنيا أبستفتيم الله راديو إيرنا